እዙይ ድምጽ ራዲዮ ኤረና كبرات سمعتنا نلومي شمون تحمل السدالوة على ዜና እንሆ ጀነራል አልቡርሃን ናይ ሱዳን ወታደራዊ ጉጅሉ ካብ ስልጣን ተኣልዩ ሓላፍነት ናብ ሲቪላዊ ምሕዳር ከሰጋግር ምዃኑ ገሊጹ እቲ ጀነራል ኣብ ናይሮቢ ዝተኻየደ ዋዕላ ኢጋድ ድሕሪ ምዝዛሙ ንህዝቢ ሱዳን ኣብ ዝሃቦ መደረ እቲ ወታደራዊ ጉጅለ ብሕጂ ኣብ ዝቕውም ጊዜያዊ መንግስቲ እውን ከም ዘይሳተፍ ገሊጹ እንተኾነ ኩሎም ተቃወምቲ ውድባትን ሲቪካውያን ማሕበራትን ንመደረት ጀነራል ብዓይነ ጥርጣረ ከም ዝርእይዎን ገለ ዝተሓበ ኣጀንዳ ክህልዎ ከም ዝኽእልን ገሊጾም ጊዜያዊ ሚኒስተር ጉዳያት ወጻኢ ዓሊ ሳዲቅ ብረቡዕ 7 ሐምለ ኣብ ሃገሩ ንዝርከቡ ዲፕሎማሰኛታት ኣብ ዝሃቦ ጋዜጣዊ ዋዕላ ብወገኑ ጀነራል አልቡርሃን ዝሃቦ መግለጺ ንጹር ምዃኑ እቲ ወታደራዊ ጉጅለ ኸኣ ድሕነት ሃገርን ህዝብን ኣብ ምሕላው ተሓጺሩ መምሕዳር ሃገር ናብ ሲቪላዊ መንግስቲ ከረክብ ድሉ ምዃኑ ገሊጹ ብድሕሪዚ ናይ ጀነራል አልቡርሃን ውሳኔ መሰጋገር መንግስቲ ኣብ ምምስራት ክትተሓጋገዝ ዝቆመት ካብ ኢጋድ ሕብረት ኣፍሪቃን ሕቡራት ሃገራትን ዝተዋፀት ጉጅለ ጀሚራቶ ዝጸንሐት ስራሕ ብወግዒ ደው ከም ዘበለት ገሊጻ እዛ ኮሚቴ መግለጺያ ወታደራዊ ጉጅለ ካብ ፖለቲካዊ መስርሕ ሱዳን እንተሲሒቡ ናይ ሽምግልና መስርሕ ምክያድ ኣገዳስነት የብሉን ኢላ መደረ ጀነራል አልቡርሃን ዘይንጽርን ብዙሕ ሕቶታት ዘላዓዕልን ኣብ ርእሲ ምዃኑ ህይወት ኣማይት ዝወሰደ ሰላማዊ ሰልፊ ህዝቢ ሱዳን ሓሳቡ ዘይቀየሮ ሃንደበት ነዚ ውሳኔ ዝክወስድ ዝደረኹ ምኽንያት ኣየነጽረን ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ 3 ሳምንታት ብኣማይት ዝቝጸሩ ሰባት ቀቲሎም ኢሉ ንዝኸሰሶም ዕጡቓት ሓይልታት ኦሮሞ ብወታደራዊ ሓይሊ ክንድምስሶም ኢና ኢሉ እቲ ቀዳማይ ሚኒስትር ንባይቶ ሃገሩ ብ5 ሐምለ ብዝሃቦ መደረ እቲ ብሸኔ ዝፍለጥ OLA ኣብ ዞባ ወለጋ ንተወላዶም ሓራፈልዩ ናይ ዝገበሮ መጥቃዕቲ ሰራዊት መንግስቲ ዝህቦ ምላሽ ምድምሳስ ናይቲ ዕጡቕ ሓይሊ ከስዕብ ኢሉ ንሱ መግለጺኡ ኣብቲ ዞባ ዝርከቡ ኣባላት ሰራዊቱን ሓይልታት ፖሊስን መዓልታዊ ይሞቱ ምህላዎም ብምእማን ድሕነት ህዝቢ ንምርግጋጽ ንኸፍሎ ዘለና ዋጋ ከቢድ ይኽብል ገሊጹ ኣብ ማሕደርቲ ንኡሳን ዞባታት እውን በቲ ዕጡቕ ሓይሊ ይቕተሉ ምህላዎም ገሊጹ ጸጥታ ሃገሩ ኸውሕዝ ተሸጊሩ ከም ዘሎ ዝንገረሉ ቀዳማይ ሚኒስትር አብይ ምስ ሓይልታት ትግራይ ዘተ ሰላም ንምክያድ ሽማግለ ተመሪጻ እኳ እንተላ እቲ ዝረረብ እንተዘይተዓዊቱ ጉዳይና ብሓይሊ ብረት ክንፈትሕ ክንግደድ ኢና ኢሉ ኣብ ምዕራብ ኢትዮጵያ ቅድሚ 3 ሳምንታት ብጃምላ ናይ ዝተቐትሉ ሰባት ቁጽሪ ልዕሊ 320 ከም ዝበጽሐ ክግለጽ እንከሎ ኣብዚ ናይ ሶኒ ዝሕዝን ፍጻሜ ግና ቁጽሪ ናይ ዝሞቱ ሰባት እውን ገና ብልክዕ ኣይተፈልጠን ዘሎ ኣብ የመን ጸኒዑ ዝጸንሐ ጊዜያዊ ተኽሲዶ ናይ ምባል ስምምዕ ብምኽንያት ዒድ አልኣድሓ ከም ዝተናውሐ ተገሊጹ ዕጡቓት ሕቲ ሰራዊት የመን ከምኡውን ብስዑድ ዝምራሕ ልፍንታ ሃገራት ዓረብ ብሓባር ነቲ ስምምዕ ከም ዝተቐበልዎ ፍሉይ ልኡኽ ሕቡራት ሃገራት ኣብ የመን ሃንስ ግሩድንበርግ ገሊጹ እቲ ፍሉይ ልኡኽ ኣብ መግለጺኡ ኣብቲ ዘተ ዝተሳተፉ ኩሎም ወገናት ንዘረኣይዎ ጻዕሪ መጒሱ ብኻልእ ወገን ሓይሊ ባሕሪ ብሪጣንያ ናብ ሓይልታት ሕቲ ዘምርሕ ዝነበረ ዝተራቐቐ ሚሳይላት ከም ዝሓዘ ፍሊጡ ኤምባሲ ብሪጣንያ ኣብ ሕቡራት ኢማራት ዓረብ ኣብ ዘውፅኦ መግለጺ ብኢራን እትውነን መርከብ ሚሳይላት ጽዒና ናብ የመን ኣብ እትጓዓዘሉ ዝነበረት እዋን ኣብ መጻብቦ ዖማን ምስ በጽሐት ከም ዝተሓዘት ኣፍሊጡ ኢራን ንሓይልታት ሕቲ ትድግፍ ምህላዋ ብትኽሰሰሉ እዋን ናይ ኣሉታ ምላሽ ክትህበሉ ጸኒሓ ኣቐድም ኣቢሉ ላዕለዋይ ኣማኻሪ ሚኒስተር ጉዳያት ወጻኢ ኢራን ዓሊ ኣስጋሪ ኣብ የመን ዘሎ ጊዜያዊ ተኽሱ ደው ናይ ምባል ስምምዕ ቀዋሚ ዝኾነሉ መንገድታት የናዲ ከም ዘሎ ንፍሉይ ልኡኽ ሕቡራት ሃገራት ኣብ የመን ገሊጹ እዩ ዜና ኣብዚ ይፍጸም ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ